بسم الله والحمد لله والصلاة والسلام على رسول الله صلى الله عليه وسلم. ተግባራዊ ናይ ተጅዊድ ልምምድ ኣብ ሱረት ኣነስር ኢዛ ጃኣ። ኣብ ሱረት ኣነስር እንመሃሮ ናይ ተጅዊድ ተግባራት እንታይ ክኸውን እዩ? ቀዳማይ ኣልመዱ ኣጠቢዒ። ኣልመዱ ኣጠቢዒ ثلاثة ኣሊፍ ዋው ያ። እዞም ሰለስተ ፊደላት እዚኣቶም ኩሉ ግዜ ሱክና ክኾኑ ኣለዎም ማለት እዩ። ቅድሚ ኣሊፍ ሱክና ፈትሓ ወይ ነስባ ክመጽእ ከሎ፣ ምሳሌ ኢዛ ጃኣ ኣብ ትብል እንድሕር ደኣ ተመልኪትና፣ ኢዛ ትብል፣ ስለዚ እንታይ ኣላ? ፈትሓ ኣላ። ብድሕሪኣ ኣሊፍ መጽያ። እዚኣ እንታይ ንገብራ? ኣልመዱ ጠቢዒ ንስሕባ። ኢዛ ንብላ። ሚቕዳር ሓረከተይን፣ ሓደ ክልተ ክንብል ዝወስደልና ግዜ ማለት እዩ። ኣፍዋጃ፣ ኣፍዋ ትብል መስሓቢት ኣላትና። ኣናስ ትብል መስሓቢት ኣላትና። ቅድሚ ዋው ሱክና ዶማ ሩፍዓ ክመጽእ ከሎ፣ ምሳሌ የድኹሉና፣ ላም እንታይ መጽያ? ዶማ ወይ ድማ ከዓ ሩፍዓ መጽያ። ብድሕሪኣ ዋው ሳኪና መጽያ። ሳኪና ምዃና ከመይ ጌርና ንፈልጣ እንድሕር ደኣ ተባሂሉ፣ ወላ ሓንቲ ሓረካ ኣብ ርእሲኣ ኣይገብሩላን ማለት እዩ። ቅድሚ ያእ ሱክና ከስራ ወይ ድማ ኪፍዳ ክመጽእ ከሎ፣ እዚ ድማ ኣልመዱ ጠቢዒ። ምሳሌ እንተርኢና፣ ፊ ኣብ ዝብል፣ ዲኒላሂ ኣብ ዝብል ማለት እዩ። ድሕር ተመልኪትና ኣብዚ ሕጂ ፊ ትብል ያእ ኣላ፣ እታ ያእ ወላ ሓንቲ ሓረካ ኣይገበሩላን። ከምኡ እውን ዲኒላህ። ስለዚ ፊ ዲኒላህ ኢልና ክንስሕባ ኣለና ማለት እዩ። ካልእ ኣብ ሱረት ኣነስር እንመሃሮ እንታይ እዩ እንድሕር ተባሂሉ፣ መድ ኣልሙተሲል፣ ኣልመድ ኣልሙተሲል። እዚ ድማ ድሕሪ መድ ጠቢዒ፣ እቶም ሰለስተ ዝበልናዮም ኣሊፍ፣ ዋው፣ ያእ፣ ሃምዛ ስዒቡ ኣብ ሓንቲ ቃል እንተ ደኣ መጽዩ፣ ካብ ኣርባዕተ ስጋብ ሓሙሽተ ሓረካት ንስሕቦ። ምሳሌ፣ ኢዛ ጃኣ ኣብ ኣስተባሂልና ነርና፣ ጃ ትብል መስሓቢት ኣሊፍ መጽያ፣ ብድሕሪኣ ሃምዛ ስዒቡ ስለ ዝመጸ፣ እሞ ጃኣ ትብል ሓንቲ ቃል ስለ ዝኾነት፣ እዚ እንታይ ይብልዎ? መድ መስሓቢ ኣልሙተሲል ማለት ተተሓሒዙ ዝመጸ ማለት፣ እቲ መድን እቲ ሃምዛን ተተሓሒዙ ስለ ዝመጸ፣ ብሓብ ሓንሳብ ተጎራቢቱ ስለ ዝመጸ ማለት እዩ። ከም ንመተሓሳሰቢ ወይ ድማ መዘኻኸሪ፣ ኣብ ዝሓለፈ ግዜ ኣብ ተበት የዳ መድ ኣልሙንፈሲል ርኢና፣ ማለት ድሕሪ መድ ጠቢዒ ሃምዛ ስዒቡ ክመጽእ ከሎ ግን ኣብቲ ካልኣይ ቃል። ንምሳሌ፣ ኢና ትብል ሓንቲ ቃል እያ፣ ኣዕጦይናካ ትብል ካልእ ቃል እያ። ስለዚ ኢና ዝብል መድ መጽዩ፣ ብድሕሪኡ ድማ ኸዓ ሃምዛ መጽዩ። እዚ ወይ ክልተ ወይ ድማ ኸዓ ስጋብ ኣርባዕተ ክንስሕቦ ንኽእል ማለት እዩ። ካልእ ኣብ ሱረት ነስር ንመሃሮ ለፍዘል ጀላላ፣ ኣላህ ትብል ቃል ክልተ ሕግታት ኣለዋልና። ተፍኺም፣ ኣሕፊስካ ትቐርኣ ወይ ድማ ኣፍካ መሊእካ ትቐርኣ፣ ተርቂቕ፣ ምርቃዕ ወይ ድማ ኣቕጢንካ ትቐርኣ ማለት እዩ። መዓስ ሓፊሳ ትቕራእ? እንተ ደኣ ብኣኣ ክንጅምር ከለና፣ ምሳሌ ኣላሁ ሶመድ ወይ ኣላሁ ኣክበር ክንብል ከለና፣ እዚ ብኣ ንጅምር ስለ ዘለና ተፍኺም ጌርና ንቐርኣ፣ ኣፍና መሊእና። ስለዚ ኣላሁ፣ ኣላሁ፣ ኣፍና መሊእና ንቐርኣ። ወይ ድማ ቅድሚኣ ፈትሓ ወይ ነስባ ወይ ድማ ኸዓ ዶማ ወይ ሩፍዓ ክመጽእ ከሎ፣ ምሳሌ ነስሩላሂ። ተመልከቱ፣ ሕጂ እታ ራእ ዶማ መጽያ፣ ድሕሪኣ ኣላህ። ስለዚኣ ነስሩላሂ፣ ነስሩላሂ ኣይኮነትን፣ እንታይ ነስሩላሂ፣ ኣላህ ተፍኺም ኮይና ክትቅራእ ኣለዋ። ረቂቓ ትቕራእ መዓስ? እንተ ደኣ ቅድሚ ኣላህ ከስራ ኪፍዳ መጽዩ። እዚ ብተርቂቕ ንቐርኣ ማለት ኣርቂቕና ኣቕጢና ንቐርኣ ማለት ዲኒላሂ፣ ዲኒላሂ፣ ዲኒላሂ ኣይንብላ፣ እንታይ ዲኒላሂ ኣርቂቕና ንቐርኣ ማለት እዩ። ከምኡ እውን ምሳሌ ኣብ ቢስሚላህ እንድሕር ርኢና ቢስሚላህ ኢና ንብል እምበር ቢስሚላሂ ኣይንብልን ኢና ማለት እዩ። ካልእ ኣብ ሱረት ኣነስር ንመሃሮ ኢኽፋእ። ኢኽፋእ እንታይ ማለት እዩ? ድሕሪ ተንዊን ፋእ ፊደል መጽዩ። ፋእ ድማ ካብቶም ሕሩፍ ኣልኢኽፋእ ስለ ዝኾነ፣ ስለዚ ነታ ተንዊን ነታ ኣፍዋጀን እትብል ን ትብል ብጉና ማለት ብጉና ሸፊና ንቐርኣ ማለት ኣፍዋጀን ትብል ኣፍዋጀን ፈሰቢሕ። ስለዚ ኣፍዋጀን ፈሰቢሕ ደይኮነ እንታይ ደኣ ኣፍዋጀን ፈሰቢሕ ኢልና ንቐርኣ ማለት እዩ። ካልእ ኣብ ሱረት ነስር ንመሃሮ ኑን ሸዳ። ኩሉ ግዜ ኑን ሸዳ ክኸውን ከሎ ሸዳ ንገብሮ ወቁና ድማ ንገብረሉ። እንታይ ማለት እዩ? ኣናስ ትብል ሕጂ ኣናስ ኢልና ጥራሕ ንሓልፍ፣ እንታይ ደኣ ኣናስ ክንብላ ኣለና። ከምኡውን ኢነሁ ክንብላ ኣለና ማለት እዩ። ካልእ ከም መወሰኽታ ማለት ምናልባት እንተ ደኣ ተዋበን ቢስሚላህ ኢልና እንድሕር ደኣ ቀጺልና ንቐርእ ኮይና ድሕሪ ክልተ ተንዊን ባእ ሓርፊ ይመጽእ ኣሎ። እዚ ከም ኢቕላብ ክቕራእ ይከኣል ማለት እዩ። ስለዚ እዚ ናይ ተጅዊድ ዝተበልናዮ ሕግታት ንዕኡ ሒዝና ነዛ ሱረት እዚኣ ክንቀርኣ ንኽንፍትን እንሻኣላህ። بسم الله الرحمن الرحيم. إذا جاء نصر الله والفتح ورأيت الناس يدخلون في دين الله أفواجا فسبح بحمد ربك واستغفره إنه كان توابا.